ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ረቡዕ 27 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ንፍልም ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስታቱ። ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ኣፋምቦ ትስራሕ ዘላ መጠነ ንኡስ ዲጋ ቀረብ ማይ ኣውሒሳ። ኣብ ዞባ ማእከል ልዕሊ 180 መንእሰያት ብሞያ ሰልጢኖም። ኣብ ግብጺ ካብ 2017 ጸኒዑ ዝጸንሐ ህጹጽ ናይ እዋን ሓደጋ ድንጋገ ተላዒሉ። መንግስቲ ኢራን ብዝተፈጸመ መጥቃዕቲ ሳይበር ኣብ ቀረብ ነዳዲ ምስንኻላት ከም እተፈጥረ ኣፍሊጡ። ኣባል ሃገራት ኤውሮጳዊ ሕብረት ናህሪ ዋጋ ጸዓት ንምቅላል ዘካየድዎ ኣኼባ ኣብ ፍረ ክበጽሕ ኣይከኣለን። ናብ ዝርዝሩ ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ክልተ ካብ መመርመሪ ማእከላት ክኾኑ እንከለዉ፣ ሓደ ድማ ተወሺቡ ዝጸንሐ እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ክልተ ካብ ዞባ ማእከል፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6798 በጺሑ ኣሎ። 6717 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 36 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ጥቅምቲ 2021። ኣብ ኣፋምቦ ትስራሕ ዘላ መጠነ ንኡስ ዲጋ ድሮ ሙሉእ ብሙሉእ ከይተዛዘመት እኹል ትሕዝቶ ብምውህላል ቀረብ ማይ ከባቢኦም ከም ዘውሓሰትን ኣብ ዕለታዊ ህይወቶም ዓቢ ኣስተዋጽኦ ትገብር ከም ዘላን ነበርቲ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዘይምንባር ውሑስ ምንጪ ማይ ኣብ መጓሰ ንዘተኮረ መነባብሮኦም ብኣሉታ ክጸልዎ ምጽንሑ ብምጥቃስ፣ እታ ዲጋ ምስ ተሰርሐት ግን ንሰብን ጥሪትን ዝኸውን ማይ ንምርካብ ዝነበረ ሃልኪ ከም እተቓለለ ገሊጾም። ኤሪና ዝተወከሰቶም ወሃብቲ ርእይቶ፣ ልዕሊ ምውዳድ ፕሮጀክት ቀረብ ማይ ምዕቃቡ ስለ ዝኸብድ፣ ውሕሉል ኣጠቓቕማ ከም ዘዘውትሩ ገሊጾም። መስርሕ ህንጸታ ልዕሊ 90 ሚእታዊት በጺሑ ዘሎ መጠነ ንኡስ ዲጋ ኣፋምቦ፣ 150,000 ሜተር ኪዩብ ከም እትሕዝ፣ ካብ ክፍሊ ህንጻዊ ልምዓት ምምሕዳር ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ የነጽር። ኣብ ዞባ ማእከል ንኡስ ዞባታት በሪኽን ገላነፍሕን ብሞያ ዝሰልጠኑ 146 ደቂ ኣንስትዮ ዝርከብዎም 183 መንእሰያት ብ21 26 ጥቅምቲ ተመሪቖም። እቲ ካብ 2 ክሳብ 9 ኣዋርሕ ዝወሰደ ብግብርን ክልሰ ሓሳብን ዝተሰነየ ስልጠናታት፣ ምርባሕ ደርሁ፣ ምፍራይ ንህቢ፣ ስነ ጽባቐ ጸጉሪ ርእሲ፣ ምሕደራን መሪሕነትን፣ ከምኡውን ድራማን ትልሂትን ከም ዘጠቓልል ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ሓቢሩ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ተስፋጼንን ጸሓፊ ህግደፍ ኣብ ንኡስ ዞባ ጋላነፍሒ ኣቶ ብርሃነ ትኩእን ብወገኖም፣ ሃማመተኤ ዓቕሚ መንእሰያት ንምምዕባል ንዘካይዶ ዘሎ ጻዕሪ ብምምጓስ፣ ሰልጠንቲ ብዝረኸብዎ ዕድል ህይወቶም ክቕይሩን ከባቢኦም ብእወታ ክጸልዉን ትጽቢት ከም ዝግበረሎም ገሊጾም። ሰልጠንቲ ድማ ንዝቐሰምዎ ሞያ ከም መንጠሪ ባይታ ተጠቒሞም ደረጃኦም ንምምሕያሽ ከም ዝጽዕሩ ኣረጋጊጾም። ኣብ ንኡስ ዞባ ጊንዳዕ ምምሕዳር ከባቢ ማይ ሓባር ተደኲና እትርከብ መደበር ጥዕና፣ ኣብ ርእሲ እቲ እትህቦ ኣገልግሎት፣ ንቕሓት ሕብረተሰብ ኣብ ምክልኻል ሕማማትን ሃሰይቲ ልምድታትን ኣብ ምብራኽ ኣተባባዒ ስራሕ ትዓምም ኣላ። ሓላፊ እታ መደበር ጥዕና ተሓጋጋዚ ነርስ ብርሃነ ሃይለ ንኤሪና ብዝሃቦ ሓበሬታ፣ ተጠቃምነት ነበርቲ ኣብታ መደበር እናዓበየ ምምጽኡ መርኣያ ናይቲ እናበረኸ ዝመጸ ንቕሓት ከም ዝኾነ ብምሕባር፣ ብፍላይ ነፍሰ ጾራት ክሳብ ግዜ ሕርሰን ዝገብርኦ ዘለዋ ምክትታል ዝምስገን ምዃኑ ገሊጹ። ብመሰረት ሓበሬታ ተሓጋጋዚ ነርስ ብርሃነ፣ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣገልግሎት ክንክን ኣደን ዕሸልን ብ40 ሚእታዊት፣ ክትትል ቅድምን ድሕርን ሕርሲ ብ30 ሚእታዊት፣ ተጠቃምነት ተመላለስቲ ሕሙማት ድማ ናብ 60 ሚእታዊት ከም ዝበረኸ ክፍለጥ ተኻኢሉ ኣሎ። ሳላ እቲ ብነበርቲ ዝካየድ ሰሙናዊ ወፈራ ከባቢያዊ ጽሬት፣ ተርእዮ ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ንምቁጽጻሩ ተኻኢሉ ከም ዘሎ እውን ተሓጋጋዚ ነርስ ብርሃነ ብተወሳኺ ኣረዲኡ። ኣገልግሎታት ሕርሲ፣ ክትትል ቅድምን ድሕርን ሕርሲ፣ ክትትል ህጻናት፣ ወለንታዊ ምኽርን ማዕዳን፣ ከምኡውን ፋርማሲ እተጠቓልል መደበር ጥዕና ማይ ሓባር፣ ካብ ምምሕዳራት ከባቢ ጎልዒ፣ ትረድሺ፣ ዓዲ መዓልምን ዓዲ ሮሶን ንዝመጹ ኣገልግሎት ትህብ። ኣብ ንኡስ ዞባ ናቕፋ ነበርቲ ምምሕዳር ከባቢ ማሬትን ከተማ ናቕፋን ኣብ ሰሙን ክልተ ግዜ እናወፈሩ ንጥፈታት ምዕቃብ ሓመድን ማይን ከምኡውን ኮም ዝሰረቱ ከባቢያዊ ጽሬት የሰላስሉ ኣለዉ። እቲ ዝካየድ ዘሎ ወፈራታት ኣብቲ ከባቢ ዝርከባ ምንጪ ማይ ሰብን ጥሪትን ዝኾና ራህያታት ብድበት ከይመልኣ ምክልኻል፣ ከምኡውን ብውሕጅ ተበላሽዩ ዝጸንሐ ዛላታትን ከትርታትን ጽርግያታትን ምጽጋን ዘጠቓለለ እዩ። ኣብ ከተማ ናቕፋ ድማ ጽሬት ኣከባቢ ብምሕላው ተመሓላለፍቲ ሕማማት ንምንካይ ወፈራታት ኮም ዝሰረቱ ከባቢያዊ ጽሬት ይካየድ ኣሎ። እቲ ወፈራ ጽቡቕ ውጽኢት ይርከቦ ከም ዘሎ ዝጠቐሱ ተሳተፍቲ፣ ነቲ መደብ ብስሩዕ ክቕጽልዎ ምዃኖም ሓቢሮም። ዝስዕብ ኣህጉራዊ ዜና ምክትታሎም ክትቅጽሉ ደጊመ ብኽብሪ ዕድም። ናብ ዜና ወጻኢ ምስ እንሰግር፣ ፕሬዚደንት ግብጺ ኣብዱል ፈታሕ ኣልሲሲ ካብ ወርሒ ሚያዝያ 2017 ኣብ መላእ እታ ሃገር ጸኒዑ ዝጸንሐ ህጹጽ ናይ እዋን ሓደጋ ድንጋገ ከም እተላዕለ ብ25 ጥቅምቲ ብወግዒ ኣፍሊጡ። ግብጺ ሰላማን ምርግጋኣን ስለ ዝተረጋገጸ፣ ነቲ ኣዋጅ ናይ ምልዓል ስጉምቲ ከም እተወስደ ፕሬዚደንት ኣልሲሲ ወሲኹ ሓቢሩ። መንግስቲ ግብጺ ህጹጽ ናይ እዋን ሓደጋ ድንጋገ ዝኣወጀ፣ ጨንፈር ሽበራዊ ጉጅለ ዳዕሽ ኣብ ዞባ ሲናይ ኣብ ልዕሊ ክልተ ኣብያተ ክርስቲያን ድሕሪ ዝፈጸሞ ህይወት ልዕሊ 40 ሰባት ዝቐጸፈ ሽበራዊ መጥቃዕቲ ከም ዝኾነ እዩ ዝግለጽ። ሰራዊት ግብጺ ኣብታ ሃገር ንዝተፈጥሩ ዕጡቓት ጉጅለታት ብሓፈሻ፣ ኣብ ዞባ ሰሜናዊ ምብራቕ ዞባ ሲናይ ዝንቀሳቐስ ጨንፈር ሽበራዊ ጉጅለ ዳዕሽ ድማ ብቐንዱ ንምድምሳስ፣ ካብ 2013 ሰፊሕ ወተሃደራዊ ወፍሪ ከካይድ ምጽንሑ ወተሃደራውያን ተንተንቲ ይሕብሩ። መንግስቲ ግብጺ እቲ ወተሃደራዊ ተልእኾ ዕላምኡ ከም ዝወቕዐ ኣብ ዝሓለፈ ሰሙን ኣፍሊጡ እዩ። ብመጥቃዕቲ ሳይበር ኣብ ቀረብን መሸጣን ነዳዲ ምስትንኻላት ከም እተፈጥረ መንግስቲ ኢራን ትማሊ 26 ጥቅምቲ ኣፍሊጡ። እቲ መጥቃዕቲ ሳይበር ንመቆጻጸሪ ትካላት መሸጣ ነዳዲ ዕላማ ዝገበረ ምንባሩ ዝሓበረ መንግስቲ ኢራን፣ ክኢላታት እቲ ዓውዲ ነቲ ኣገልግሎት ናብ ንቡር ንምምላስ ጻዕርታት የካይዱ ከም ዘለዉ ገሊጹ። ሚኒስትሪ ነዳዲ ኢራን ኣብ ዝሃቦ ሓበሬታ፣ እቲ መጥቃዕቲ ነተን ቅልጡፍ መስርሕ መሸጣ ንምስላጥ ዝተኣታተወ ቴክኖሎጂ ከም ዘሰናኸሎ ኣፍሊጡ። ኢራን ኣብ ዝሓለፈ እዋናት እውን ኣደዳ ተኸታታሊ መጥቃዕትታት ሳይበር ክትከውን ምጽንሓ ዝጠቐሱ ጸብጻባት፣ ብትካላት ስለያ እስራኤልን ኣሜሪካን ዝተፈጸመ ምዃኑ እያ እትኸስስ። ኣብ ዝሓለፈ ወርሒ ሓምለ፣ ኣብ ልዕሊ መርበባት መራኸቢታት ሚኒስትሪ መጓዓዝያ ኢራን ብዝተኻየደ መጥቃዕቲ ሳይበር፣ ኣብ ኣገልግሎት መጓዓዝያ ምድሪ እታ ሃገር ከቢድ ምስትንኻል ከም ዘጋጠመ ናይ ሽዑ ጸብጻባት ይጠቕሱ። ኣባል ሃገራት ኤውሮጳዊ ሕብረት ኣብታ ኣህጉር ኣጋጢሙ ንዘሎ ናህሪ ዋጋ ነዳድን ባህራዊ ጋዝን መፍትሒ ንምርካብ ዓሊመን ትማሊ 26 ጥቅምቲ ዘካየድኦ ኣኼባ ብዘይ ፍረ ከም እተበተነ ይጋዋሕ ኣሎ። ኣብቲ ናይ ደረጃ ሚኒስተራት ጸዓት ኣኼባ፣ ገለ ኣባል ሃገራት ኣብ ጠቕላላ ናይ ምቁጽጻር ዋጋ ጸዓት ስርዓት ሕብረት ለውጢ ክግበር ክጽውዓ እንከለዋ፣ ገለ ድማ ስለ ዝተቃወምኦ፣ እቲ ጉዳይ መዕለቢ ክርከቦ ከም ዘይተኻእለ ተሓቢሩ። እቲ ኣኼባ ሎሚ 27 ጥቅምቲ እውን ቀጺሉ ምውዓሉ ዝሓበሩ ጸብጻባት፣ ስጳኛ፣ ፈረንሳ፣ ቼክ ሪፓብሊክን ግሪኽን ዝርከበን ኣባል ሃገራት ካብ ተጠቃምነት ነዳዲ ከም ምንጪ ጸዓት ንምግልጋል ኣብ ዘኽእል ንነዊሕ ዝጠመተ ስምምዕ ክብጻሕ፣ ኣብ ዕዳጋታት ጸዓት እቲ ሕብረት ድማ ኣጠቓላሊ ናይ ፖሊሲ ለውጢ ክግበር ዝብል እማመታት ኣቕሪበን። እንተኾነ ግን፣ ፖላንድ እትርከበን ኣብ ከሰል ዝተመርኮሰ ኢንዱስትሪ ዝውንና ኣባል ሃገራት፣ ነቲ ተጠቃምነት ተተካኢ ጸዓት ንምዕባይ ዝቐርብ ዘሎ ጻውዒት ክደናጎ ይደፍኣ ብምህላወን፣ እቲ ሕብረት ኣብ ስምምዕ ክበጽሕ ዘሎ ተኽእሎ ትሑት ምዃኑ እዩ ዝሕበር። ኣብ ኣባል ሃገራት ኤውሮጳዊ ሕብረትን ብሪጣንያን ተኸሲቱ ዘሎ ምውሳኽ ዋጋ ነዳድን ባህርያዊ ጋዝን፣ ምስ ምእታው ወቕቲ ዛሕሊ መሊሱ ክዛይድ ምዃኑ ዝእምቱ ተንተንቲ ህሉው ኩነታት፣ ኣብ ዝሓጸረ ኣብ ምርድዳእ ምስ ዘይብጻሕ፣ ኣብ ልዕሊ ቁጠባ እተን ሃገራት ብቐሊል ዘይግመት ሃስያ ከም ዝህልዎ የረድኡ። ኮስኮ ዝተሰምየ ግዙፍ ኩባንያ መጓዓዝያ ባሕሪ ቻይና ኣብ ወደብ ፒራውስ ናይ ግሪክ ንዝነበሮ ብርኪ ብ16 ሚእታዊት ብምዕባይ ነቲ ወደብ ናብ ቀንዲ ኣፍደገ ካብን ናብን ኤስያን ኤውሮጳን ዝካየድ ንግዳዊ ልውውጥ ንምግባሩ ይሰርሕ ከም ዘሎ ኣፍሊጡ። እቲ ቻይናዊ ኩባንያ ኣብቲ ወደብ ንዝውንኖ ጠቕላላ ብርኪ ናብ 67 ሚእታዊት ክብ ከም ዘበሎ እዩ ዝሕበር። ወደብ ፒራውስ ከእንግዶ ብዝኽእል ብዝሒ ናይ ካርጎን ኮንቴነራትን ከምኡውን ኣብ ጽላት ቱሪዝም ዝነጥፉ መራኽብ ኣብ ማእከላይ ባሕሪ ብዕብየቱ ኣብ ቀዳማይ ደረጃ ዝስራዕ ክኸውን እንከሎ ኣብ ኣህጉር ኤውሮጳ እውን ብቐዳምነት ካብ ዝጥቀሱ እዩ። ኣቀማምጣ እቲ ወደብ ምቹእ ኣፍደገ ናብ ደቡባዊ ማእከላይ ባሕሪ ማለት ደቡባዊ ኤውሮጳ ምዃኑ ዝገልጽ ኩባንያ ኮስኮ ከም ኣፍደገ ናብ መላእ ኤውሮጳን ሰሜን ኣፍሪቃን ኮይኑ ከገልግል ይስራሕ ከም ዘሎ ኣረዲኡ። ብዘይካዚ እቲ ኩባንያ ዝፈጥሮ ናይ ሽቕለት ዕድላት ኣብ ምጉልባት ቁጠባ ግሪክ ዘይነዓቕ ኣበርክቶ ከም ዘለዎ እዮም ተንተንቲ ዝሕብሩ። ቻይናውያን ኩባንያታት ኣብ ኤውሮጳ ዘለወን ናይ ዕደላ ምቅሊት ንምዕባይ ይጽዕታ ምህላወን ዝሕብሩ ጸብጻባት፣ እዚ ንተወዳዳርነት ተን ኩባንያታት ኣብ ዓለማዊ ዕዳጋታት ኣዕብይዎ ከም ዘሎ ይሕብሩ። ሓያሎ ሃገራት ኤውሮጳ ምስ ቻይና ዝተፈላለየ ደረጃታት ዘለዎ ንግዳዊ ስምምዓት ክኽትማ ምጽንሐን ጸብጻባት ይገልጹ። ኣብ ደቡባዊ ጫፋት ኢጣልያ ኣብ እትርከብ ደሴት ሲሲሊ ትማሊ 26 ጥቅምቲ ዝተኸስተ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ብውሕዱ ክልተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት ኢጣልያ፣ ሓያሎ ካልኦት ደሃዮም ጠፊኡ ብምህላዉ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ሰፊሕ ከባቢታት ከተማ ካታንያ ኣዕለቕሊቑ ከም ዘሎ፣ ከም ሳዕቤኑ ድማ ኣብያተ ትምህርቲ፣ መዓርፎ ነፈርትን ትካላት ወሃብቲ ኣገልግሎትን ስርሑ ከቋርጽ ከም እተገደደ ኣረዲኦም። ኣብ ዞባ ካላብሪያ እውን ሓደጋታት ዕልቕልቕ ከም እተኸስተ ዝሕብሩ ጸብጻባት ሜትሮሎጂ፣ እቲ ዘይንቡር ኩነታት ኣየር ክሳብ ዝመጽእ ዓርቢ 29 ጥቅምቲ ክቕጽል ስለ ዝኽእል፣ መጠን ክሳራታት ከይዛይድ ከም ዘስግእ ገሊጾም። ኣብ ሰፊሕ ክፋል ዓለምና ዝኽሰት ዘሎ ዘይንቡር ኩነታት ኣየር፣ ሙቐትን ብርቱዕ ዝናብን፣ ምውሳኽ ዓለማዊ ዋዒ ዝጠንቁ ክሊማዊ ነውጺ ዘስዓቦ ምዃኑ እዮም ክኢላታት እቲ ዓውዲ ዝገልጹ ዘለዉ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ትማሊ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ኣፋምቦ ትስራሕ ዘላ መጠነ ንኡስ ዲጋ ቀረብ ማይ ኣውሒሳ። ኣብ ዞባ ማእከል ልዕሊ 180 መንእሰያት ብሞያ ሰልጢኖም። ኣብ ግብጺ ካብ 2017 ጸኒዑ ዝጸንሐ ህጹጽ ናይ እዋን ሓደጋ ድንጋገ ተላዒሉ። መንግስቲ ኢራን ብዝተፈጸመ መጥቃዕቲ ሳይበር ኣብ ቀረብ ነዳዲ ምስንኻላት ከም እተፈጥረ ኣፍሊጡ። ኣባል ሃገራት ኤውሮጳዊ ሕብረት ናህሪ ዋጋ ጸዓት ንምቅላል ዘካየዶ ኣኼባ ኣብ ፍረ ክበጽሕ ኣይከኣለን። ነዚ ሰዓት ዝተዳለወ ዜና ኣብዚ ይዛዘም። ምስ ተረፍቲ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ። ፍርዲ መሬት። ንዓመታት ተዓብዒቡ ዝነበረ ምስጢር እዩ። ናይ ምንታይ ምስጢር እዩ? ቀጥ ኣቢልካ ሓሳብ። ኣብ ኣፋዊ ያታ ተመርኲሳ ዝተዓየት ዓባይ ተኸታታሊት ባህላዊት ፊልም ኣብ ኤሪ ቲቪ። ኣብዚ ዓዲ ድኹም ትሰፍሩ እንታይ ደኣ ከመይ እቲ ዳንጋን እቲ ጋዕስን? እንታይ ኮንኩም ኢኹም ካብዛ ሓፍቲ ናይ ኣቦይ ስቓር ምምቓል ተኣቢና ዘለኹም? ሃብቲ ኣቦዋትና ካብ ቤትና እናሃደመስ። ሃብቲ ኣቦና ምስ መን እዩ ዘሎ? ዓስቢ ረዚን ዓቕሊ ካብ ናብ ወለዶታት ዝወራረስ ክብሪ መፈጸምታ ቃል ሕድሪ ዛንታ በትሪ ሓቂ ካብ ከብሕታት ኤርትራዊ ባህሊ ዝሓቖፈት ተኸታታሊት ፊልም ፍርዲ መሬት። ንሱ ሒዘልካ ክመጽእ። ትንፋሱ ከይትኸልእዋ። ኣብ ድማ ጸጊዑ ብጋራን ብትሕዞን ክጎዛዝየካ ክውዕል ይብለካ ኣለኹ። ሞት ክዳን እዩ። መሬት ትጥለመኒ። ቀደም ዝምሕመኒ ማሕላ። ትሩፍ ድሕሪ ደጊም። ስሮ ማዕዳይ በዓል ክሳድ ኣንበሳ እየ። ቀባጽ ምድማ ክሳብ ዝራብዕ ኣርባዕተ ዓመት ሎሚ ፈረጥ እንተበለ እዩ እምበሪ። በዚ ጎዞመይ ገይረ ክሳድካ ክጎምደካ። ግመዱኒ። ብመንገዲ ሓቂ እንዶ ንጓዓዝ። ኣነ ሰርጡ ኣነ ንጫቆይት ጣዕዋ እየ ዘጥፍኣላ። ዳንግሽከ። ወዲ ማንታይ ከ? መሪርን ምቁርን ጉዕዞ ኣዛርያ፣ ጥበባዊ ኣፈታትሓ ግድል በትሪ ሓቂ ከመይ ከም ዝካወን ዛንታ ፍርዲ መሬት ክምልሶ እዩ። ደራሲ ሽሻይ ሓይለኣብ። ብራህዴ። መሬት ኪንዮ ፍረ ምድሪ፣ ቁልዒ ሓቂ ከመይ ከም ተጻሪ፣ እንሆ ዛንታ ፍርዲ መሬት ካብ ከርሳ ተዛሪ። ፍርዲ መሬት፣ ዳይሬክተራት ሽሻይ ሓይለኣብን ፊልሞን ዳዊትን፣ ኣቕራቢ ሽዳ ቪዥዋል ኢፌክት ስቱድዮ። ኣዛርያ ወዲ ዓርኮቦይ ዝዓመጸኒ። ዝዓመጸት ጓልኩም ሒዝኩም ንቐሉ። ዋና ኣፍራዪ ሚኒስትሪ ዜና። ፍርዲ መሬት ካብ ቀዳም 30 ጥቅምቲ ድሕሪ ቀትሪ ድሕሪ መደብ ናትራን ጀሚራ፣ ድግማ ድማ ዓርቢ ምሸት ድሕሪ ዜና ትግርኛ ኣብ ኤሪ ቲቪ ክትቀርበልኩም እያ። ፍርዲ መሬት።